ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሰሉስ 2 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ተስፋ ልደት መብራህቱ እየ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ክፍልም። ምምሕዳር ንኡስ ዞባ ዓሰብ ምስ ወከልቲ ህዝቢ ኣብ ዝገበሮ ርክብ ገስጋስ ትግባረ መደባት 2023 ገምጊሙ። ሃማመተኤ ጨንፈር ጋሽ ባርካ ኩሉ መዳያዊ ተራ መንእሰያት ንምድንፋዕ ከም ዝሰርሕ ገሊጹ። ነበርቲ ምምሕዳራት ከባቢ ጉስጢ ንኡስ ዞባ ኣቑርደት ምጥርናፎም ዓቢ ረብሓ ከም ዝረኸብሉ ሓቢሮም። ሩስያ ኣብ ልዕሊ ወተሃደራዊ ዕላማታት ዩክሬን እተካይዶ መጥቃዕትታት ከም እተሐይሎ ገሊጻ። እስራኤል ኣሽሓት ኣባላት ሰራዊታ ካብ ወሽመጥ ቃዛ ከም እትስሕብ ኣፍሊጣ። ኣብ ጃፓን ዘጋጠመ ሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። ምምሕዳር ንኡስ ዞባ ዓሰብ ብ28 ታሕሳስ ምስ ወከልቲ ህዝቢ ኣብ ዝገበሮ ርክብ ገስጋስ ትግባረ መደባት 2023 ገምጊሙ። ወኪል ኣመሓዳሪ እቲ ንኡስ ዞባ ኣቶ ብርሃነ ኪዳነ ንማሕበራዊ ኣገልግሎታት ኣመልኪቱ ኣብ ዘቕረቦ ጸብጻብ፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ 42.5 ሚእታዊት በጺሑ ከም ዘሎን ገና ጻዕሪ ከም ዝሓትትን፣ ጽሬት ከባቢ ብምሕላው ተመሓላለፍቲ ሕማማት ንምውጋድ ውጽኢታዊ ስራሕ ከም ዝተዓመ፣ ቀረብ ዝስተ ማይ ንምውሓስ ድማ ኣብ መስመራትን ካልእ ትሕተ ቅርጽን ጽገና ከም ዝተኻየደ ገሊጹ። ኣብ መደባት ማሕበራዊ ድሕነት ን420 ተምሃሮ ሓገዝ ናውቲ ትምህርቲ ከም ዝተገብረ፣ ንስድራ ስዉኣት ስሩዕ ደበስ ክኽፈል ከሎ፣ ንኣዝየን ጽጉማት ተወሳኺ ደገፍ ከም ዝተመቓረሐ ብተወሳኺ ኣብሪሁ። ኣቶ ብርሃነ ኣብ ትካላት ንዝተኻየደ ሕግን ስርዓትን ናይ ምኽባር ንጥፈታት ብዝምልከት ኣብ ዝሃቦ መብርሂ፣ ሕጊ ዝጠሓሳ 727 ትካላትን ናይ ተጠቃምነት ግዜኡ ዝሓለፈ ሃለኽቲ ሒዘን ዝጸንሓ 34 ትካላትን ብገንዘብ ከም ዝተቐጽዓ ሓቢሩ። ኣብ ገማግም ባሕሪ ንዝሰላሰል ልምዓታዊ ንጥፈታት ኣመልኪቱ ድማ፣ ኣብ 7 ሄክታር 12,250 ፈልስታት ገረብ ሾራ ከም ዝተተኽለ ገሊጹ። ኣብ መወዳእታ፣ ንመደባት 2024 ዝምልከት መብርሂ ሂቡ። ሃማመተኤ ጨንፈር ጋሽ ባርካ ኣብ 2024 ምስ መሻርኽቲ ኣካላት መንግስቲ ብምውህሃድ ሞያውን ትምህርታውን ዓቕምታት መንእሰያት ክብ ብምባል ኩሉ መዳይ ተረኦም ንምድንፋዕ ብዝለዓለ ከም ዝሰርሕ ብ30ን 31ን ታሕሳስ ኣብ ሃይኮት ኣብ ዘቃንዖ ዓመታዊ ገምጋም ገሊጹ። ግዝያዊ ሓላፊ እቲ ጨንፈር ኣቶ ማርቆስ ግርማጽዮን ኣብ ዝሃቦ መግለጺ፣ መንእሰያት መድረኻዊ መረዳእታኦም ተመዓራርዩ ኣብ መደባት ጥሙር መኸተ ዘለዎም ተራ ንኽዓዝዝ፣ ግዜኦምን ኣብ ከባቢኦም ንዘሎ ዕድላትን ብግቡእ ክጥቀምሉ ብምዝኽኻር፣ ጉዳይ መንእሰያት ንሃማመተኤ ጥራይ ዝግደፍ ዕማም ስለ ዘይኮነ፣ ሕብረተሰብን ኩሎም ኣካላት መንግስትን ተዋሂዶም ክሰርሑ ጸዊዑ። ኣብ ንኡስ ዞባታት ጉድለት መሳለጥያታትን መሳርሒታትን እኳ እንተሎ፣ ወከልቲ ማሕበር ተመክሮታት ብምልውዋጥ፣ ውዳቤታት ንምስፋሕን ንቕሓት ንምብራኽን፣ ምስ ጨናፍር መንእሰያት ሰራሕተኛታትን ሽማግለታት ኣዕሩኽ መንእሰያትን እናተሓባበሩ ከይተሓለሉ ክሰርሑን ውጽኢት ንጥፈታቶም ብግቡእ ክግምግሙን ኣተሓሳሲቡ። ሓለፍቲ ንኡስ ዞባታት ብጊዲኦም ኣብ 2023 ኣብ ምምልማልን ምሕያል ውዳበታትን ዕዉት ንጥፈታት ከም ዝተሰላሰለ ብምጥቃስ፣ ኣብ 2024 ክትግበሩ ብዛዕባ ዝተወጠኑ መደባት መብርሂ ሂቦም። ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራ ድማ፣ ጨንፈር ሃማመተኤ ዘካይዶ ዘሎ ጻዕሪ ኣብ ንቕሓትን ኣበርክቶን መንእሰያት ልዑል ኣስተዋጽኦ ከም ዘለዎ ብምብራህ፣ ውዳቤታትን ኣበርክቶን ሃማመተኤ ንምስፋሕ ኣብ ዝትግበር መደባት ኣበርክቶ መሻርኽቲ ኣካላት መንግስቲ ከም ዘይፍለዮ ኣረጋጊጹ። ኣብቲ ብባህላዊ መሰናድኦታት ዝደመቐ ርክብ፣ ብምኽንያት ቅንያት ናጽነት ኣብ ዝተወደበ ዞባዊ ቅነ መንእሰያት ንዝተዓወቱ ሽልማት ተዓዲሉ። ኣብ ንኡስ ዞባ ኣቑርደት ነበርቲ ምምሕዳር ከባቢ ጉስጢ ኣብ ውሑስ ከባቢ ሳላ ዝተጠርነፉ ተረባሕቲ መሰረታዊ ማሕበራዊ ኣገልግሎታት ክኾኑ ከም ዝበቕዑ ገሊጾም። ንሳቶም ኣብ ሓበሬትኦም ኣቐዲሙ ኣብ ፋሕ ዝበለ ዓድታት ሰበኽ ሳግማዊ ህይወት ከም ዝነበሮም ብምዝካር፣ ካብ ኣቑርደት ኣብ ቀረባ ርሕቀት ኣብ ዝርከብ ቦታ ድሕሪ ምጥርናፎም ግና ኣገልግሎታት ትምህርቲ፣ ጥዕናን ጽሩይ ዝስተ ማይን ተዋዲድሎም ርጉእ ህይወት የስተማቕሩ ከም ዘለዉ፣ ብፍላይ ኣብ ኣገልግሎት ትምህርቲ ረኺቦሞ ንዘለዉ ዕድል ድማ ዝምስገን ምዃኑ ኣብሪሆም። ኣመሓዳሪ እቲ ምምሕዳር ከባቢ ኣቶ እስማዒል ኢብራሂም ብወገኑ፣ ትሽዓተ ዓድታት ኣብ ዝሓቁፍ ምምሕዳር ከባቢኦም ዕድል ትምህርቲ ንምስፋሕ ብዝተወስደ ስጉምቲ፣ ኣብ ግዝያዊ ዳሳት ኣገልግሎት ክትህቦም ዝጸንሐት ናይ መባእታ ቤት ትምህርቲ ናብ ዘመናዊ ህንጻ ብምስግጋራ ተሳታፍነት ተምሃሮ ከም ዝዓበየ ኣረዲኡ። ርእሰ መምህር ናይታ ቤት ትምህርቲ መምህር መሓመድ ሓምድ ያዕቆብ ድማ፣ ምስ ምምሕያሽ ህንጻዊ ስርሓት ናይታ ቤት ትምህርቲ ቁጽሪ ተምሃሮ ናብ 300 ክብ ከም ዝበለን 135 ኣዴታት መሃይምነት ዘጥፍኣሉ ዕድል ከም ዝተኸፍተለንን ብምሕባር፣ ቁጽሪ ተምሃሮ ክብ ንምባል ምስ ምምሕዳር ብምትሕብባር ይስራሕ ከም ዘሎ ገሊጹ። ጨንፈር ትምህርቲ ዞባ ሰሜናዊ ቀይሕ ባሕርን ምምሕዳር ንኡስ ዞባ ጊንዳዕን ተወሃሂዶም ብዝወሰድዎ ስጉምቲ፣ ኣብ ማይ ኣጣል ሰበኽ ሳግማዊ መነባብሮ ንዘሕልፉ ዜጋታት ኣገልግሎት መደብ ዓርዮትን ምጥፋእ መሃይምነትን እትህብ ቤት ትምህርቲ ተኸፊታ። ኣብቲ መኽፈቲ ስነ ስርዓት፣ ሓላፊ መደብ ትምህርቲ ንዓበይቲ መምህር ማሕሙድ ዓፋ፣ እታ ቤት ትምህርቲ ካብ ንኡስ ዞባ ኣፍዓበት ዝመጹ ሰበኽ ሳግማዊ መነባብሮ ዘለዎም ልዕሊ 160 ተምሃሮ ሒዛ ተበጊሳ ከም ዘላ፣ ቀረባት ናውቲ ትምህርቲ ብሓፈሻ፣ ሰደቓታት መጽሓፍትን ድማ ብፍላይ ንምምላእ ድማ ይስራሕ ከም ዘሎ ኣብሪሁ። ወለዲ ብዝሃብዎ ርእይቶ፣ ብሰንኪ ዘይምጥርናፍ ዓድታትን ሰበኽ ሳግማዊ መነባብሮን ደቆም ካብ መኣዲ ትምህርቲ ርሒቖም ምጽንሖም ብምጥቃስ፣ ረኺቦሞ ዘለዉ ዕድል መጻኢ ደቆም ኣብ ምምእዛንን ዓቢ ተራ ስለ ዝህልዎ፣ ምስ ኮሚተ ወለድን መምሃራንን ብምትሕብባር ዕቱብ ምክትታል ከም ዝገብሩ ኣረጋጊጾም። ኣብቲ ኣጋጣሚ ዝተረኽቡ ኣመሓዳሪ ንኡስ ዞባ ጊንዳዕን ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባን፣ እተን ስድራ ቤታት ረኺበንኦ ንዘለዋ ዕድል ብግቡእ ክጥቀማሉን ኣብ ትምህርትን ዓበይቲ ተሳትፎአን ከዕዝዛን ተማሕጺኖም። ግንዛበ ሕብረተሰብ ኣብ ጎዳእቲ ልምድታት ንምጉዳል ኣብ ንኡስ ዞባ ንምሕያል፣ ይቕሬታ፣ ኣብ ንኡስ ዞባ ገልዓሎ ምምሕዳራት ከባቢ በርዶሊ፣ ኢንገል፣ ድሉሕ፣ ዓዳይቶ፣ ባዳም ቡያን ብኣላይነት ኮሚተ ድሕነት ኣደን ዕሸልን ጎስጓሳት ተኻይዱ። ኣብቲ ጎስጓሳት ጠንቅን ሳዕቤናትን መርዓ ትሕቲ ዕድመ፣ ክሽቦ ደቂ ኣንስትዮ፣ ምኽባር መሰላት ቆልዑን ደቂ ኣንስትዮን፣ ከምኡውን ጎዳእቲ ልምድታት ኣብ ደቂ ኣንስትዮን ቆልዑን ዝኸትልዎ ጥዕናውን ኣእምራውን ጸገማት ብሰፊሑ በሪሁ። ኣብቲ ኣጋጣሚ ንቕሓት ዜጋታት ዘበረኹ ኣስተምህሮታት ምውዳብ ኣገዳሲ ከም ዝኾነ ክጥቀስ እንከሎ፣ ኣብቲ ዝድለ ሽቶ ንምብጻሕ ውህደት ናይ ኩሎም ኣካላት ክዓዝዝ ከም ዝግባእ መዘኻኸሪ ቀሪቡ። ተሳተፍቲ ብወገኖም በብእዋኑ ክካየድ ብዝጸንሐን ዘሎን ጎስጓሳትን ኣስተምህሮታትን ንቕሓቶም ኣብ ጎዳእቲ ልምድታት እናሰፍሐ ከም ዝመጸ ብምግላጽ፣ ብምሉእ ዓቕሞም ክሰርሑ ድልውነቶም ኣረጋጊጾም። እዚ ኣገልግሎት ቴሌቪዥን ኤርትራ እዩ። ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሩስያ ኣብ ልዕሊ ወተሃደራዊ ዕላማታት ዩክሬን እተካይዶ መጥቃዕትታት ከም እተሐይሎ ፕሬዚደንት ቭላድሚር ፑቲን ሓቢሩ። ዩክሬን ኣብ ልዕሊ ሲቪላዊ ዕላማታት ሩስያ ንእተካይዶ ዘላ መጥቃዕትታት ዝኾነነ ፕሬዚደንት ፑቲን ንዩክሬን ከቢድ ዋጋ ከኽፍላ ምዃኑ ኣጠንቂቑ። ዩክሬን ኣብ ዝሓለፈ ሳልስቲ ኣብ ሩስያዊት ከተማ ቤልግሮድ ብዘካየደቶ መጥቃዕቲ ኣብ ልዕሊ ሰላማውያን ሰባት ጉድኣት ከም ዝወረደ እዩ መንግስቲ ሩስያ ዝወቅስ። ፕሬዚደንት ቭላድሚር ፑቲን ሃገሩ ነቲ ካልኣይ ዓመቱ ክመልእ ቀሪቡ ዘሎ ኲናት ኣብ ሓጺር እዋን ንምዝዛም ትሰርሕ ከም ዘላ እዩ ኣፍሊጡ። ወተሃደራዊ ደገፍ ሃገራት ምዕራብ ንዩክሬን ነቲ ኲናት ዘናውሕ ዘሎ ቀንዲ ምኽንያት ምዃኑ ናይ ቀረባ ተዓዘብቲ ይጠቕሱ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ንሩስያ ንምድኻም ነቲ ኲናት ከም ዝወልዖ፣ እንተኾነ ግና በንጻሩ እቲ ኪዳንን ኣባላቱን ከም ዝተዳኸሙ እዩ ሚኒስትሪ ምክልኻል ሩስያ ዝገልጽ። እቲ ኲናት ንዩክሬን ገንሸል ክገብራ እንከሎ፣ ንኣባላት ኔቶ ድማ ኣብ ቁጠባውን ወተሃደራውን ቅልውላው ሸሚምዎን ከም ዘሎ ወተሃደራውያን ክኢላታት ይጠቕሱ። እስራኤል ኣሽሓት ኣባላት ሰራዊት ዝሓዛ ሓሙሽተ ብርጌዳት ካብ ወሽመጥ ቃዛ ከም ትስሕብ ብ1 ጥሪ ኣፍሊጣ። ሚኒስትሪ ምክልኻል እስራኤል ዕላማ ናይቲ ስጉምቲ ንወተሃደራዊ ታዕሊምን ዕረፍትን ምዃኑ እኳ ይገልጽ እንተሎ፣ ሰብኣዊ ክሳራታት ንምንካይ ክኸውን ከም ዝኽእል እዮም ተንተንቲ ዝእምቱ። እቲ ውግእ ነዚ ዓመት እዚ ክቕጽል ተኽእሎ ከም ዘሎ እትገልጽ እስራኤል፣ ኣብ ሰራዊታ መሰረታዊ ዳግመ ስርርዕ ከተካይድ ከም እትኽእል እዩ ዝሕበር። እዚ ከምዚ ኢሉ እንከሎ፣ እስራኤል ካብ 7 ጥቅምቲ ኣብቲ ወሽመጥ ብእተካይዶ ዘላ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ኣስታት 22,000 ከም ዝበጽሐ ጸብጻባት ሓቢሮም። ዝበዝሑ ካብቶም ግዳያት ቆልዓ ሰበይቲ ምዃኖም ዝጠቕሱ እቶም ጸብጻባት፣ ብሰንኩ እስራኤል ኣህጉራዊ ኩነኔ የጋጥማ ከም ዘሎ የረድኡ። ትማሊ ባሕቲ ጥሪ 2024 ኣብ ሰዓታት ንግሆ ኣብ ማእከላይ ሸነኽ ጃፓን ብዘጋጠመ 7.6 ሬክታር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ተፈጥሮኣዊ ሓደጋ ዛጊት 30 ሰባት ከም ዝሞቱ፣ ደሃዮም ዝጠፍአ ሓያሎ ብምህላዉ ድማ ቁጽሪ ምዉታት ክዛይድ ከም ዝኽእል እዩ ዝእመት ዘሎ። ብዘይካቲ በቲ ምንቅጥቃጥን ንሱ ዘስዓቦ ሓደጋ ባርዕን ኣብ ትሕተ ቅርጺ ብሓፈሻ ኣብ ኣባይቲ ድማ ብፍላይ ከቢድ ዕንወት ከም ዘስዓበ ተፈሊጡ። እቲ ምንቅጥቃጥ ሓደጋ ሱናሚ ከየስዕብ ብዝተፈጥረ ስግኣት ነበርቲ ናብ ውሑስ ከባቢታት ክግዕዙ መንግስቲ ጃፓን ዘመሓላለፎ ትእዛዝ ጸኒሑ ከም ዝተላዕለ ተገሊጹ። እዚ ከምዚ ኢሉ እንከሎ፣ ኣብ ገለ ከባቢታት ልዕሊ 1 ሜትሮ ዝብራኸኡ ማዕበል ብምኽሳቱ ክሳራታት ከም ዝወሰኸ ሰብ መዚ ጃፓን ሓቢሮም። ጃፓን ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊካዊ ከባቢ ከም እትርከብ፣ ከም ሳዕቤኑ ድማ በቲ ሓደጋታት ብተደጋጋሚ ከም ትጥቃዕ ይግለጽ። ኣብ 2011 ብዘጋጠመ 9 ሬክተር ምንቅጥቃጥ ምድርን ንሱ ዘስዓቦ ሓደጋ ሱናምን ብውሕዱ 20,000 ሰባት ከም ዝሞቱ ይዝከር። ህንዲ ትማሊ 1 ጥሪ ኣብ ስነ ፍልጠታዊ መጽናዕቲ እትነጥፍ ብዓይነታ ፍልይቲ ምዃና ዝተገልጸት መንኮርኮር ብዓወት ወንጪፋ። እቲ ጠፈራዊ ተልእኾ ብዓይነቱ ድሕሪቲ ማእከል ምርምር ጠፈር ኣሜሪካ ናሳ ኣብ 2021 ዘካየዶ ናይ ፈለማ ምዃኑ ጸብጻባት የረድኡ። በዚ ድማ እዚ ሓድሽ ተልእኾ ኣብ ምድንፋዕ ምርምር ዓውደ ስነ ፍልጠት እወታዊ ተራ ከም ዝህልዎ ክኢላታት ኣሚቶም። እዛ ዋጋ 30 ሚልዮን ዶላር መንኮርኮር ናይ 5 ዓመት ዕድመ ክህልዋ ከም ዝኽእል እዩ ዝሕበር ዘሎ። ህንዲ ክሳብ 2040 ኣብ ዘሎ ግዜ ሰብ ዝጸዓነት መንኮርኮር ናብ ወርሒ ክትልእኽ መደብ ከም ዘለዋ ብምሕባር፣ ነቲ ውጥን ንምትግባር ዘኽእል መደበር ክሳብ 2035 ክትሃንጽ ምዃና እያ ትገልጽ። ከም ኣካል ናይቲ መደብ፣ ህንዲ ብርክት ዝበለ ፈተነታት ምልኣኽ መንኮርኮር ከም ዘካየደት ጸብጻባት ይሕብሩ። ንሎሚ ሰሉስ 2 ጥሪ ዝተዳለወ ዜናዊ መሰናድኦ ቅድሚ ምዝዛምና፣ ቀንዲ ርእስታት ክደግመልኩም። ምምሕዳር ንኡስ ዞባ ዓሰብ ምስ ወከልቲ ህዝቢ ኣብ ዝገበሮ ርክብ ገስጋስ ትግባረ መደባት 2023 ገምጊሙ። ሃማመተኤ ጨንፈር ጋሽ ባርካ ኩሉ መዳያዊ ተራ መንእሰያት ንምድንፋዕ ከም ዝሰርሕ ገሊጹ። ነበርቲ ምምሕዳራት ከባቢ ጉስጢ ንኡስ ዞባ ኣቑርደት ምጥርናፎም ዓቢ ረብሓ ከም ዝረኸብሉ ሓቢሮም። ሩስያ ኣብ ልዕሊ ወተሃደራዊ ዕላማታት ዩክሬን እተካይዶ መጥቃዕትታት ከም እተሐይሎ ገሊጻ። እስራኤል ኣሽሓት ኣባላት ሰራዊታ ካብ ወሽመጥ ቃዛ ከም ትስሕብ ኣፍሊጣ። ኣብ ጃፓን ዘጋጠመ ሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። ንሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ስለ ምክትታልኩም ኣዚና ነመስግን። ብሩኽ መዓልቲ። ሰላም።